ከመይ ትቕንዩ ክቡራት ተኸታተልቲ መደብና፣ በብዘለኹሞ ሰላምን ጥዕናን እንዳተመነኹ፣ ኣብዛ ናይ ሎማዓንቲ ሓጻር ቪድዮና ቪድዮ ኤዲቲንግ ንጀመርቲ ቀዳማይ ክፋል ክንጅምራ ኢና። ሰናይ ምክትታል። እንኳዕ ብሰላም መጻኹም። ብምቕጻል ናብቲ ትምህርትና ቅድሚ ምኻድና፣ እዚ ኣዶብ ፕሪሚየር እንድሕር ደኣ ደይጸዓንኩም ኣለኹም፣ ኣብዚ ናትና ዌብሳይት ብምኻድ ኣብ ታሕቲ ኣብ ዲስክሪፕሽን ክገድፈልኩም እየ። ነዛ ካልኣይቲ ኣዶብ ፕሪሚየር 2020 ብናጻ ትብል ዘላ ኣብኣ ብምኻድ ብናጻ ዳውንሎድ ክንገብሮ ንኽእል ኢና ማለት እዩ። ብምቕጻል እንድሕር ደኣ ኣሊኩም፣ ምናልባት ቅድሚ ሕጂ ጀሚርኩሞ ትኾኑ ትኽእሉ ኢኹም። እዚ ፕሮግራም ንቪድዮ ክንሰርሕ እንድሕር ደኣ ደሊና፣ ብሕጽር ሕጽር ዝበሉ ቪድዮ ክንቆርጾም እንድሕር ደኣ ደሊና፣ እቲ ካብቶም ኣለዉ ፕሮፌሽናላት ዝበሃሉ ሶፍትዌራት እዩ። ስለዚ ነዛ ኒው ፕሮጀክት ንጥውቓ እንድሕር ደኣ ክንጅምር ደሊና፣ ኣብዚ ላዕሊ ንሎሚ ቴስት ኢለ ሽም ክህቦ እየ። ሎኬሽን ኣበይ ሴቭ ከም ዝገብሮ ዘሎ የርእየና ኣሎ። ነቲ ናትና ፋይል እንተደሊና ክንቅይሮ ንኽእል ኢና። እንተደይ ኮይኑ ግን ኣነ ኣብቲ ዘለዎ ክገድፎ እየ። እቲ ረንደር ገለ ዝብል ዘሎ ደሓን ንሎሚ ከም ዘለዎ ንግደፎ። ሽዑ ኦኬ ንብላ ማለት እዩ። ኦኬ ምስ በልና ናብ ከምዚ ገጽ ክወስደና እዩ። ስለዚ ከም ቀዳማይ እንታይ ኢና ክንምሃር ደልየ ዘለኹ፣ ከመይ ጌርና ስእሊ ነእቱ ወይ እቲ ቪድዮ ወይ እቲ ድምፂ ከመይ ጌርና ነእትዎም እንድሕር ደኣ ኢልና፣ ኣብዛ ፋይል ዘላ ብምኻድ ኢምፖርት ጠዊቕና፣ ልክዕ ከምታ ኣብታ ፎቶሾፕ ንሰርሓ ነበርና እያ፣ ናብ ከምዚ ገጽ ክወስደና እዩ። ስለዚ ነቲ ክነእትዎ ደሊና ዘለና ስእሊ ድዩ ድምፂ በብሓደ እንዳመረጽና ወይ ከዓ እንድሕር ደኣ ብሓንሳብ ኣለዉ ከዓ ከምዚ ጌርና ጠዊቕና ወይ ኪቦርድ ኮንትሮል A እንድሕር ደኣ ጠዊቕና ንኹሉ ይመርጾ፣ ወይ ከዓ ማውስ ጠዊቕና ከይፈነና እንድሕር ደኣ ከምዚ ጌርና ስጋዕ ኣብታ መጨረሻ ንበጽሕ ከይፈነና ጠዊቕና እንድሕር ደኣ ኣብታ ናይ መጨረሻ ፈኒና ንኹሉ ሰለክት ብሎ፣ ሽዑ ኦፐን ንብሎ ማለት እዩ። ኦፐን ምስ በልናዮም እቶም ዘለናዮም ይእቲናዮም ኣለና ንበሎ። ሕጂ ምስ ምብዛሕ እቲ ስእልታት ወይ ምስ ምብዛሕ እቲ ድምፅታት ኣብዚ ክበዝሓና ይኽእል። ልዕሊ 20 30 እንድሕር ኣእቲኻ እዚ ኩሉ ብጣዕሚ እዩ ዝመልእ። ስለዚ ቅድሚ ምእታውና እንድሕር ደኣ ሓንቲ ከምዚ ብዙሕ ፋይላት ንሰርሕ ኣሊና፣ ኣብዛ ኒው ቢን ትብል ኣላ ትርእይዋ ተለኹም፣ ድሕሪ እዛ ናይ ሰርች ባትን ዘላ ነታ ኒው ቢን ትብል ሰሪሕና ጠዊቕና ሓደ ቦርሳ ንሰርሕ። ሕጂ ኣብዛ ኒው ቢን ነቶም ሙዚቃ ንበይኖም፣ እቶም ስእልታት ንበይኖም፣ እቲ ድምፂ ንበይኑ፣ እቲ ሳውንድ ኢፌክት እውን ንበይኑ ክንፈልዮም ስለ ዘለና፣ ንሕጂ ነዚኣ ሙዚክ ኢለ ይጥወቓ። ካልኣይቲ ከዓ ቦርሳ ክሰርሕ እየ። ካልኣይቲ ከዓ ፎቶ ኢለ ክህባ እየ። ሳልሰይቲ ከዓ ዋላ ኣውዲዮ ክብላ እየ። ስለዚ ነቶም ክነእትዎም ደሊና ዘለና ናብዚ ቦርሳ እንድሕር ደኣ ኣእቲናዮም ኣለና ናብዚ ቦርሳ ነእትዎም። እንድሕር ደኣ ከየእተናዮም ነዚ ቦርሳ ሰሪሕናዮ ተጸኒሕና ከዓ ኣብታ ሙዚክ ንኸፍት እሞ ሽዑ ዳብል ክሊክ ተጠዊቕና ናብቲ ናይ ኢምፖርት ንገብሮ ሴቲንግ ከምጽኣና እዩ። ወይ ከዓ ከምቲ ዓንተወይ ዘረኣኹኹም ፋይል ኣቲና ኢምፖርት ክንብሎ ንኽእል ኢና። እንተዘይኮይኑ ከዓ ቅድም ቦርሳ እሞ ንሰርሕ፣ ኣብቲ ቦርሳ ሽዑ እንድሕር ደኣ ናጻ ኣሎ ዳብል ክሊክ ተጠዊቐ ከምዚ ክወስደኒ እዩ። ስለዚ ነቲ ሙዚቃ ኣብ ኮምፒውተረይ ዘሎ ደልየ ረኺበ ኦፐን እብሎ ማለት እዩ። ኦፐን ቴልዮ ናብቲ ናተይ ታይምላይን ኣትይለይ ኣሎ ማለት እዩ። ኦኬ፣ ከምዚ ጌርና ነቲ ናትና ታይምላይን ክነጽርዮ ንኽእል ኢና። ብዝቕጽል ከመይ ጌርና እቲ ዝሰራሕናዮስ ኣብዚ ክንሰርሖ ንኽእል ማለት እዩ። ሕጂ ኣብዛ ትሪእዋ ተለኹም "Drop media here to create a sequence" ይብለና ኣሎ። ሕጂ እቲ ሲኮንስ እቲ ንሰርሓሉ እዩ። ሕጂ እቲ ሲኮንስ ንሰርሓሉ ምኽንያት ብዙሕ ዓይነት እዩ ዘሎ፣ ብዙሕ ዓይነት ሜላታት እዩ ዘሎ። ከም መጀመርታ ተይልና ነዛ ስእሊ ጠዊቕና ከይፈነና ከምዚ ጌርና ናብቲ ናትና ሲኮንስ ክነእትዋ ንኽእል ኢና። ሕጂ ሰሪሕና ኣለና ማለት እዩ ሓደ ሲኮንስ። እታ ቪድዮና ከዓ ናህለትኩም ትፃወት ፕሌይ ተልያ ትጅምር ኣላ። ሕጂ ግን ዘገድሰና ንሕና እቲ ሲኮንስ ኩሉ ግዜ ኣብ ኤዲቲንግ ዓቐን ኣለዎ። እቲ ክንደይ ስእልታት ኣብ ሓንቲ ሰከንድ ቪድዮ እውን ዝብል ኣሎ። ክንደይ ስእልታት ኣብ ሓንቲ ሰከንድ ቪድዮ የድልዩና ዝብሉ ዝተፈላለዩ ነገራት ኣለዉ። ስለዚ በታ ዘለዋ ቪድዮ እንድሕር ደኣ ኤዲት ክንገብራ ተደሊና ከምዛ ዘለዋ ክንቅጽል ንኽእል ኢና። ካልእ ቪድዮ እንዳእተና እንድሕር ደኣ ክንዕርዮ ተደሊና ከዓ ኣብዛ ላዕለወይቲ ኣብዛ ሲኮንስ ብምኻድ ሲኮንስ ሴቲንግ ትብለና ኣላ። ሕጂ ኣብዚ ሲኮንስ ሴቲንግ እዚ ትርእይዎ ዘለኹም ኣብቲ እዚ ደሓን ከም ዘለዎ ይኹን። እቲ ታይም ቤዝ 25 ፍሬምስ ፐር ሰከንድ ብለና ኣሎ። ስለዚ እዛ ቪድዮስ ኣብ ውሽጢ 1 ሰከንድ ሲ 25 ስእሊ ዝሓዛ ሒዛ እያ ዘላ ብለካ ኣሎ ኣብ 1 ሰከንድ ቪድዮ። ንሕና ኸ ኣብታ ቅድሚያ ዝጠቐስኩዋ ቪድዮ ኣብታ ንሕና እንድሕር ሪኢኹማ ትኾንኩም ኣብታ ናይ ቻነልና፣ ኣብ ኖርማል 24 ክሳብ 30 ኖርማል እዩ። ኣብ ልዕሊ 30 ተኮይኑ ከዓ ክሳብ 60 ከዓ ንጌም ዝፃወቱ ወይ ንዝተፈላለዩ ነገራት ንዝገብሩ ኣብ ኮምፒውተር ንዝስራሕ 60 ተተመሊኡ ፅቡቅ እዩ። ንኖርማል ብቪድዮ ተኮይኑ ግን ካብ 24 ክሳብ 30 ፅቡቅ እዩ። ስለዚ 25 ንብለና ኣሎ፣ ኣይፅላእን እዩ። ንሕጂ ግን ኣነ 24 ክገብሮ እየ። ብምቕፃል እቲ ፍሬም ሳይዝ ብለና ኣሎ። እቲ ፍሬም ሳይዝ እቲ ፒክስል ሳይዝ ማለት እዩ፣ እቲ ቀንዲ ኣገዳሲ። ሕጂ ኣብዚ ፍሬም ሳይዝ ዝተፈላለዩ ዓቐናት ኣለዉ። ንኣብነት እንድሕር ዳ ቅድሚ ሕጂ ሰሚዕኹም እንትኾንኩም ፉል HD ዝበሃል ኣሎ፣ 4K ዝበሃል ኣሎ፣ እቲ 720p ከዓ ዝበሃል ኣሎ። ዝተሓተ እውን ኣሎ፣ 360p፣ 240p ዝበሃል ኣሎ። ሕጂ እዚኦም እንታይ እዮም እንተኢልና እቲ ዓቐን ናይቲ ስእሊ እዩ። ሕጂ እዛ ስእልና 3840 ብ2160 ትብል ኣላ። እዚ እቲ ፉል እቲ 4K ዝበሃል እዩ። ስለዚ 4K እንድሕር ደኣ ኣብ ኮምፒውተር ኣብዚ ፕሮግራም ንሰርሖ ኢና ብጣዕሚ እታ ብዙሕ ሜሞሪ ድወስድ ነታ ኮምፒውተርና እውን የጨንቓ እዩ። ስለዚ ብዝኾነ ኣጋጣሚ እንድሕር ደኣ 4K ዝተመልአ ቪድዮ ተመፂኡ ኩሉ ግዜ ናብቲ ፉል HD ተገርናዮ እቲ ስእሊ ይጭበጥ ስለ ዝኾነ፣ ብዙሕ ፅቡቕ ስእሊ ይመፃልና፣ ነታ ኮምፒውተርና ከዓ ኣየጨንቓን ማለት እዩ። ብዛዕባ እዞም ሲኮንስ ኣብ ካልእ ግዜ ብዕሙቕ ዝበለ ክንፅሕፎም ኢና። ሓንቲ ቁፅሪ ክህበኩም እየ፣ ምናልባት ኣብዚ ክገድፈልኩም እየ ክትፅሕፍዎ ኣለኩም። 4K ዝበሃል 3840 በዛ 2160 ትብል ኣላ እንድሕር ደኣ ተኮይኑ እዚ እቲ 4K ዝበሃል እዩ። ፉል HD ተኮይኑ ከዓ 1920 ብ1080 እንተኮይኑ እዚ እቲ ፉል HD ዝበሃል እዩ። እዚኦም ብርእስና ክንፈልጦም ክንክእል ኣለና። እቲ 720p ዝበሃል ከዓ ንኣብነት ኣብዛ ቪድዮ ፕሪቪው ዝብለና ኣሎ። እቲ ዝወፅእ ቪድዮ ዘይኮነስ እቲ ንዓና ዝረኣየና፣ ንኣብነት ሕጂ እቲ ንዓና ዝረኣየና 1920 ብ1080 ኣሎ። እዚ ብዙሕ እዩ፣ ነታ ኮምፒውተርና እውን ብዙሕ ሜሞሪ ስለ ዝበልዕ፣ ንኣብነት 720፣ እቲ 720p ዝበሃል ክገብሮ እየ። ንኣብነት 1280 ቴልያ ታሕታዊቲ ከዓ 720 ኣውቶማቲካሊ ክትመፅእ እያ። ስለዚ ከምዚ ብምግባር ነቲ ናህና ሴቲንግ ኣጃስት ክንገብሮ ንኽእል ኢና። እዚ ናይ ጀመርቲ ስለ ዝኾነ ብዙሕ ዓሚቕና ኣይክንኣትውን ኢና። ንሎሚ ግን እታ ፍሬም ሳይዝ 1920 ብ1080 እቲ ፉል HD ዝበሃል ገይረ፣ እቲ ሳምፕል ኣውዲዮ ሬት ከዓ ክሳብ 48,000 ገገ ሄርትስ ዘሎ እዩ ፅቡቅ። እቲ ዲስፕሌይ ፎርማት ከዓ ልክዕ እቲ ኣውዲዮ ሳምፕል ዘሎ ዝብል ዘሎ ገዲፍና፣ ኦኬ ንብላ ማለት እዩ። ሕጂ ያ ክትቅይሮ ትደሊ ዲኻ ገለ ዝብለካ ያ ኦኬ ክትብሎ ኣለካ። ስለዚ ኦኬ ምስ በልኳ እታ ናተይ ስእሊ 4K ስለ ዝፀንሐት እንታይ ኮይና? ዙም ኮይኑ ቀሪቡ ኣሎ እንድሕር ርኢናዮ። እንታይ ኮይኑ ቀሪቡ እንተኢልና ከዓ እቲ ስእሊ ብ4K ስለ ተመልአ እዚ ታይምላይን ከዓ ናብ ፉል HD ስለ ዝቐየርኩ እንታይ ይኸውን? ዙም ኮይኑ ኣሎ ማለት እዩ ስእሊ። ስለዚ ነዚ ክቕይሮ እንድሕር ዳ ኮይነ ነታ ስእሊ ይጥወቃ እሞ ሽዑ ኣብዛ ኤዲቲንግ ትብል ዘላ ብምብኻድ ናብ ካልእ ሴቲንግ ክወስደኒ እዩ። ሕጂ ኣብ ፀጋም እንድሕር ዳ ኣስተውዒልኩም ኣለኹም እዛ ኢፌክት ኤንድ ኮንትሮል ትብል ኣላ። ኣብዚ እንድሕር ዳ ፀኒሑ ናብ ዝቐይርዎ ኣብዛ ኢፌክት ኤንድ ኮንትሮል ትብል ዘላ ብዙሕ ይብልና ኣሎ። ዝተፈላለዩ ሞሽን፣ ስኬል፣ ሮቴሽን፣ ኣንከር ፖይንትስ ገለ ብለና ኣሎ። ስለዚ ነቲ ስኬል ዝብል ዘሎ፣ ስኬል ማለት እቲ ዕቤት ማለት እዩ። ስለዚ ነቲ ስኬል ከምቲ ዝነገርኩኹም ፉል HD ፍርቂ ናይ እቲ 4K እዩ። ስለዚ 100 ዝነበረ እንድሕር ደኣ 50 ተቐይረ እዩ ስእሊ ዙም ኣውት ኮይኑ ኣሎ ማለት እዩ። ስለዚ ከምዚ እንዳገበርና ካብ ፉል HD ናብ 4K እንዳቀየርና ታይምላይን ናትና ክነእትዎ ንኽእል ኢና። ብዝተረፈ ነቲ ስእልታት ካልኣይ ስእሊ እንድሕር ደኣ ኣሊና ከምዚ ጌርና ነእትዎ። ኣብ ርእሲኡ ስእሊ ተደሊና ከዓ ኣብ ርእሲ እቲ ቪድዮ ነእትዎ ማለት እዩ። ስለዚ ከመይ ጌርና እቲ ካት ንገብር እንድሕር ደኣ ኢልና ከዓ ካት ከዓ ኣብዚኣ ንህለት እዛ መቐስ ትመስል እዛ ሬዘር ቱ ትብል ዘላ ንዓ ብምጥዋቕ ነቲ ዘየድልየና እንዳኸድና ቆርፅ ከይድና ከዓ ንቆርፆ። ንኣብነት ነዚኣ ስእሊ ኣይተድልየና እንድሕር ደኣ ኮይና ንዓ ቆሪፅና ጠዊቐ ሽዑ ደሊት ይብላ። ክደግመልኩም እየ። መጀመርታ ነዛ ሬዘር ቱል ንጥውቓ። ሽዑ ኣብታ ዘይደለናያ፣ እዚኣ እታ ከርሰር እያ፣ እታ ንዓና መርኣይት እያ። ስለዚ ኣብታ ዘይደለኽዋ ኣብፂሐ ነታ ሬዘር ቱል ይጥውቓ። ካበይ ኢኻ ካብዚኣስ ስጋዕ ኣብዚኣ ክድምስሳ ደልየ ኣለኹ ኢለ ሽዑ ኣብታ ክድምስሰላ ደልየ ዘለኹ ናይ መጨረሻ በፂሐ ከዓ ነታ መቐስ ጣዕ ብላ። ሽዑ እቲ ማእኸል ዘሎ ንበይኑ ተፈልዩ እዩ ዘሎ ማለት እዩ። ስለዚ ንዑ ጠዊቐ እንድሕር ኣብ ኪቦርድ ደሊት ተጠዊቐ እቲ ስእሊ ይድምሰስ ማለት እዩ። እዚኣ እታ ቀዳመይቲ መገዲ እያ። ካልኣይቲ መገዲ ከዓ ልክዕ ከምታ ዝነገርኩኹም እንዳኸድና፣ እንዳኸድና፣ እንዳኸድና እታ ዘይደለናያ ነገር ኣብኣ ክንበፅሕ ከለና ኣብኡ ንጥውቕ። ሽዑ ኮንትሮል K ተጠዊቕና ስፕሊት ክኾን ኣሎ ማለት እዩ። ካብዚኣስ ክሳብ ኣብዚኣ ክንድምስሳ ደሊና ተልና ኣብኣ ንጥውቕ። ሽዑ ኮንትሮል K ተጠዊቐ ከዓ ስፕሊት ክኸውን ማለት እዩ። ይፍለ ካብቲ ናትና ታይም፣ ካብቲ ናትና ቪድዮ። ስለዚ ነታ ዘይደለኽዋ ንዓ ጠዊቐ ከዓ ደሊት ብሎ ኪቦርድ ይድምሰስ ማለት እዩ። ከምዚ እናገበርና ካት ንገብር ኣብዚ ዘደለናዮም ነገራት። ናይ መጨረሻ ሓንቲ፣ ክነግረኩም፣ እዚ ላዕሊ ዘሎ፣ ስእሊ ጥራይ እዩ። ካብዘን ዓይኒ ዘለዋ ብምሉአን ንላዕሊ ተኮይኑ ስእሊ ጥራይ እዩ። ካብዛ ማይክሮፎን ንታሕቲ ዘሎ ከዓ ድምፂ ጥራይ እዩ። ስለዚ ድምፅን ስእልን ብሓንሳብ ክንሕውሶ ኣይንኽእልን ኢና ኣብዚ ፕሮግራም። ናይ ድምፂ ንበይኑ እዩ፣ ናይ ስእሊ ከዓ ንበይኑ እዩ። ኣብ ውሽጢ ስእሊ ብዙሕ ዝግበር ኣሎ፣ ኣብ ውሽጢ ድምፂ ከዓ ብዙሕ ዝግበር ኣሎ። ስለዚ እቶም ክንሪኦም ዝደለና ነገራት ኣብ ልዕሊ ርእሲ ክንገብሮም ክንክእል ኣለና። ኩሉ ግዜ ኣብዚ ኮና ንርኢ፣ ንሕና ንሪኦ ኣብዚ እዩ። ስለዚ እዛ ስእሊ ቅድሚ እዛ፣ ድሕሪ እዛ ቪድዮ ጌርያ ነይራ ተትኸውን እዛ ስእሊ ኣይምርኣናያ። ንኣብነት ነዛ ስእሊ ሓኒቐ ድሕሪ እዛ ቪድዮ ተጌርያ እታ ስእሊ ትኽወል ኣላ ማለት እዩ። እንታይ ኮይና ተኸዊላ ተልና ድሕሪ እዛ ቪድዮ ስለ ዝገበርኳ፣ እታ ስእሊ ከዓ ንእሽተይ ስለ ዝኾነት። ነታ ስእሊ እንድሕር ደኣ ሓኒቐ ንላዕሊ ምፅያ ግን ኣብቲ ቪድዮ ክንሪኣ ኢና ማለት እዩ። ስለዚ ከምዚ እንዳገበርና ክንሪኦ ንቐንን። ንሎሚ እዚኣ ከይትበዝሓና፣ ተኣክል እያ። ኣብ ናይ መጨረሻ ከመይ ጌርና ነቲ ዝሰራሕናዮ ኤክስፖርት ንገብሮ ወይ ነውፅኦ ከም ቪድዮ ትብል እያ ትኸውን። ከነውፅኦ ተኮይንና ምስ ወዳእና ማለት እዩ ኣብ ፋይል ከይድና ኤክስፖርት ንብሎ። ኤክስፖርት ኢልና ሽዑ ሜድያ ንብሎ። ሜድያ ምስ በልናዮ ከምዚ ከምፅኣልና እዩ። ስለዚ ከም መጀመርታ እቲ ፎርማት ሳይዝ እንድሕር ደኣ ኮይኑ እዚ H.264 ንብል ዘሎ እዚ ካልእ ሽም ወይ ተመሳሳሊ ናይዚ MP4 ዝበሃል እዩ። ስለዚ ክንመርፅ ከለና ኩሉ ግዜ እዛ H.264 ንመርፃ። እቲ ፕሪሴት ልክዕ ከምዛ ዘለዎ ማች ሶርስ ሃይ ቢት ሬት ዝብልና ዘሎ ከማ ንገድፎ። እቲ ኣውትፑት ኔም ከዓ እቲ ነውፅኦ ሽም ማለት እዩ። ንዓ እንድሕር ደኣ ጠዊቐያ ሽም ጥራይ ደይኮነ ትመፃኒ ኣበይ ሴቭ ከም ትገብሮ ደሊኻ ዘለኻ እውን ኣብ ኮምፒውተርካ ኣምፃልካ እዩ። ስለዚ ኣብታ ደሊኻያ ዘለኻ ናይ ኮምፒውተርካ ቦታ ከይድካ ትመርፆ፣ ሽዑ ሽም ከዓ ትህቦ። ቴስት ኢለ ሽም ሂበ ሴቭ ብሎ ማለት እዩ። ስለዚ እዚ ወዲእና ኣለና። እታ ድሕሪኣ ዘለዋ ከዓ ኤክስፖርት ቪድዮ ወይ ኤክስፖርት ኣውዲዮ ብለካ ኣሎ። ቪድዮን ኣውዲዮን ብሓንሳብ እንድሕር ደኣ ኤክስፖርት ክተውፅኦ ተደሊኻ ንክልቲኡ እዚአን ክልቲአን ክንመርፀን ኣለና። ብምቕፃል እቲ ኣውትፑት ከምቲ ዝበልኩኹም ይነግረና ኣሎ። እቲ ፋይል ሳይዝ ናህና ከዓ 1920 ብ1080 ኮይኑ እቲ ፍሬም ሬት ከዓ 24 ፍሬምስ ፐር ሰከንድ ከምቲ ኢልናዮ ዘለና። እዚ ፕሮግረሲቭ ገለ ዝብል ዘሎ ድሓን ንሕጂ ንዝገሮ። ብምቕፃል ኣብዛ ቪድዮ ብምኻድ እቲ ክነውፅኦ ደሊና ዘለና ንሪኦ ኣለና። እንድሕር ደኣ ናይ ኣዝዩ ፅቡቅ ኳሊቲ ክወፃልካ እንድሕር ደኣ ደሊኻ ኣብዛ ዩዝ ማክሲማም ረንደር ኳሊቲ ዝብለካ ዘሎ ኣብዚኣ ቲክ ክንገብራ ንኽእል ኢና። ብምቕፃል እውን ኣብዚኣ እንድሕር ደኣ ሴሌክት ደይ ኮይና ኣላ እዛ ፊል ኦርደር ትብለላ እንድሕር ደኣ ሴሌክት ደይ ንኣብነት ሎወር ፈርስት ኮይኑ ናብ ፕሮግረሲቭ ክንቅይሮ ክንክእል ኣለና። ብምቕፃል ልክዕ ከምዚ ንሪአን ዘለኹ እንድሕር ደኣ ጌርኩሞ ሽዑ ኣብ መጨረሻ ምስ ወደና ኤክስፖርት ኢልዮ ነቲ ሳትና ፋይል ኤክስፖርት ገይሩ የውፅኦ ማለት እዩ። ስለዚ ኣብ መጨረሻ ኣብቲ ዝኸድናዮ ኣብቲ ደውፃናዮ ፎልደር እዚኣ ምስ ወደት ተኸይድና ተሪእና እቲ እቲ ቪድዮና ይወፅእ ማለት እዩ። ንሎሚ ይቕሬታ ዘረባ ከየብዛሕልኩም ናይ ጀመርቲ ስለ ዝኾነት ነዚ ኣላ። ኣብ ዝመጽእ ግን ብዛዕባ እዚ ሲኮንስ ዓሚቕና ክንሪኦ ኢና። ክንዲ ምንታይ ሳይዝ ስእሊ ኣብ ክንደይ ኣብ ምንታይ ንጥቀም ዝብሉ ዝተፈላለዩ ነገራት ሒዘ ስጋዕ ድመፀኩም። ሰናይ ቅነ።